سلام تعنها بالله كبرات تملكتي ساعتنا أخيلو كم تلمود نسعة ترالو زيناتاتنا حيزنا متينا زلنا مس زيناتات أنا برهان فساية فلما نبحث صرت زيناتات بالعلوية تماجر شوم صوماليدان ميجر جنرال نوح إسماعيل تاني استمر لأخ أديس سببات يوم العلوية تماجر شوم فيدر فيلد مارشال برهانو جلام مس العلوية تماجر شوم صوماليدان ميجر جنرال نوح إسماعيل تاني تزاتيوم اتزاته حبه وتادراو متحبار طمته زغبره كم زخونه تغليصلهم اتلوخ اب العلواي ممرحي سراويت مكل خال فيدر انتبصح بجنرال مكوننا تقابلا كم استغبرلو كاب محبراوي ميديا سراويت مكل خال زرخبنا حبريتا يردم بريزيدنت سوماليلاند اب قرباوان مسقدماي مينستر ابي احمد مزتايمن سند سممعنت مفراومن يذكر سند سممعنت ኢትዮጵያን ሶማሊላንድን ንኢትዮጵያ ካብ ብሪክስን ሃገራዊ ነፃ ቀጠና ንግዲ አፍሪካን ተጠቃሚት ዝገብር ከም ዝኾነ ሚኒስትር ንግድን ዘባው ምትእሳርን አይተ ገብረ መስቀል ጫላ ገሊጾም አይተ ገብረ መስቀል ጫላ ንኢትዮጵያ ሓዊሱ ካልኦት ሃገራት ኣብ ቀረባዋን ዝተጸምበርሉ ብሪክስ ስርዓት ዕዳጋ ዓለም ካብ ዩኒፖላር ናብ ክልተን ልዕሊኡን አማራጺ ንምስፋሕ ዘኽእል ከም ዝኾነ እዮም አልዒሎም بمخانو دما إثيوبيا أب بريكس من قصاصا مس أول حجرات زهلوا كل مداي متأسسار بفتحوي متأسسار واجا ناب أول حجرات بملأخن بممتعن تتكامي نمخانة سممعنات عبي ترجم كم زلوا تزاربهم بحجراونات أنا نقدي أبيلا فرياتات حجرات عالم بمقرب نحبراو تربحنت متشو كنا تزفتر كم زخنا مقلات أمون قلقالو زينا إثيوبيا سبسيبلهم أب مونغو إثيوبيان سوماليلاندن استفرم سممعنات حتون عوتن مناسي كبل فيدريشن مناسي إثيوبيا قليصم تي فيدريشن أبزهاو مقلتي أب عودتات محبراوي قطباوي بوليتيكاون وتادراون سفح معقف متحبار زكاة سممعنات يلوم بتوساقي ناي زبنات انكن قزامن إثيوبياوان نمحكام زقيل أقاطامي كم زفترم أبرهلوم مناسي إثيوبيا ننوح وان زقرب وزنور حتو ودب حبراوي تربحنت بزرقا قصة مقدي معوات مخالو نلمعاتن معوالن كرنا أفريكا استوازو كم زلوهم اتي فيدريشن حبيروم بيت متحفتي أبرهوت ناب علم لخط امرت صريت بيت متحفتي سيل رود تتنبيرولهم اتي بيت متحفتي نبت تمرت تتنبره كاب زنز أب وشتي حيدة وانات صريتن علم لخ درجون زحلو قلقالوت مهاب بمخالو يتباهيلهم علم لخ تمرت صريت بيت متحفتي سيلك رود كم زقلت انتخينو بيت متحفتي أبرهوت أب حاطيروان ماخل مصنعتي مرمر مزون مركب انتاوي متحفتن بمخان كل حتى محبرسب عالم كركب يلولهم سلازخونه مبل 43 بيت متحفتي بمخان ناب عالم لخ تمرت صريت بيت متحفتي سيلك رود مصنبارو افليتم كبرات تملكتي حزر ما ناب زرزر زيناتاتي كحلف إثيوبيا أب تاريخ نوح وان بهراوي ربحاء كس انوا زنورو أقاطامتات بعوت بمحلاف اتفلت حاجر مخانا يلعال حتو بر بحري ملسي كرك بمقبار بهراوي ربحام حاجر كخبر مقبارون إذا ولدو نصبح زقمتو تاريخ مخانو تحبير اللهم نصبصاب نبرتي تخونه دهب ياسين إثيوبيا بهراوي ربحاء زفتنا أقاطامتات بتدقاقامي كم زقوانفوا تاريخ يزارب يكون مبر إثيوبيا أب علم لعلي لاك ترأى واغاز غفلو مراحتن هزبتاتن زلو وهاجر بمخانا لو علاو النتان بهرا وربحان بخبر صنحيو عوت عدوا كم أبنتن تلعلون إثيوبيا كب على حريفة بهراوي ربحان نزانة أفريكا زرقا قصة الخوينو يصرح أفريكاويان عند لا هونو أفريكاويان بحادو خوينو نخك على شو مسارة زنبريو نناس الناس تكبر قالسي بهاجر طرح زي خونس ببركاغور نمتحبار زخلايو دهر عوت عدوا وانتقنا إثيوبيا معبلت هاجر نمخان التقابلو صنحت قالستات أب فتنا زحلف يوم كوينو قنا بهرا وروح هاجر كسؤني كالون أب حد أوان لعلنا إثيوبيا زي دليو هاجرات مقامة حبرات أفريكا كبد سباوز أقخون حتون تقربو نايتي إوان قدما مصر إثيوبيا زنبرو أي تملس سينا وقنا كبرن ربحان إثيوبيا بمحلاو سموم أب تاريخ زل عليو زقدم تاريخ هاجرون حل يوم Who trained Mandela?
إمبرر هايل سلاس نمانديلا من يسلطينوم هاتي هايل سلاسيوم مانديلا سلطنا أب إثيوبيا وسيدوم نمخانو روبرت موغابي كاب بعد مجزاتي هاجروم نصان موزع انتقالسو أب كونم من نيرو منግስቱ ኃይለ ማርያም እዩ ብርግጽ መንግስቱ ኃይለ ማርያም ኣብ ውሽጢ ዓዱ ጨፍጫፊ ነይሩ ኮይኑ ግና ኣብ ጉዳይ ኣፍሪካ ከም ሃፀይ ሃይለ ስላሴ ጥንኩር መትከሊ ነይርዎ ኢትዮጵያ ኣብ ጉዳይ ኣፍሪካ ዘለዋ ቆራጽነት ብሽም ለውጢ መንግስቲ ዝቀየር ኣይኮነን ሕዚ ዘሎ ወለዶ ድማ ኣድላይ ዝኾነ ሕቶ በር ባሕሪ ምላሽ ንኽረክብ ምግባር እቲ ቀንዲ ብሔራዊ ረብሓ መሐለው ኢትዮጵያ ኮይኑ ቀሪቡ ኣሎ 2 3 4 5 ራሳችን ምናለማ ወደብ ቢኖረን ቤዝ ቢኖረን بعلنا نلمعو كلتا سلسته اسكاب حمشت زخون بر بحر تزهلونا بعلنا نقوصاصرو انفست نغبرلو تزهلونا زحش ممارص محلونا زحش ناي مكل خلق عقمي نقد ناي مسلات عقمي يزفتر نحنا غربابتينا بعلوانا تزوباينا كابزح كيلومتر زمص حجر ربحو نمخباريو نحنا ون كالق حساب زوسنلنا ينصبن جن كم زبل ولدو تحليو بزعبه حجراو تقمي غبو قراصنت تحليو ززارب مالت زخبتيو نيتوبيا كاب دحرتن زي فتحاونتن نصاناي موصا لقتو شتو زلو حتو بر بحري زولدو هاجراو ربح هاجر بمحلاو شمو اب قصالي زلا على لسرحيو ይሄ ለኢትዮጵያ የኤግዚስተንስ ጉዳይ ነው ቅብጠት አይደለም زين ኢትዮጵያ ጉዳይ ህልውናዩ ኢንቨስት ምግባር ወይ ወንሊዝ ብሊዝ ምዕዳግ ተዘይኽኢልና ከቢድዩ ቻይና አበ ጅቡቲ ኢንቨስት ጌራያ አበ በርበራ ዩኤ ኢንቨስት ጌራያ ቱርክ ድማ አበ መቃድሾ ኢንቨስት ገብረላ በመዃኑ እዞም ሃገራት ተመጽዮም ንሕና እውን ተንርባሕ እንታይ ኣለዎ በሓባር ንምንባር ሃውና ጥራይ ኣይኮነን ንብል ዘለና ካባናቡን ውሰዱ ኢና ንብል ዘለና ኢትዮጵያ ሓደ ኣካል ብሔራዊ ረብሓ እዩ ትብሎ ሕቶ በር ባሕሪ ብታሪኽ ንድሕሪት ተመሊሱ ስልጣነ ቀደም ዝምልስ እዩ ኣብ ዝሓለፈ እዋናት ኢትዮጵያ ዘመሓደሩ መራሕትን ህዝብታትን ብሔራዊ ረብሓ ሃገር ኣኽቢሮም ሎሚ ብነጻነት ንኽነብር ዕድል ዘመዓራሪ እዮም እዚ ወለዶ ድማ ሕቶ በር ባሕሪ መልሲ ንኽረክብ ብምግባርን ህንፀት ግድብ ህዳሴ ኢትዮጵያ ኣብ ሽትኡ ብምብጻሕ ሓዱሽ ታሪኽ እንዳጸሓፈ ይርከብ كاب 25 كساب 30 ميتاو عبيت حانتي حجر أبا بر بحري استمركوس مخانو بوليتيكانيا جيتاچو نوغسه مس اي تي في تግርኛ مدب ምእንቲ ሃገር أبا ዝነበሮም ጻንሒት ገሊጾም ኣለዎም ኢትዮጵያ ካብ ወደብ ጅቡቲን ሶማሊላንድን ብተወሳኺ ወደባት ከም ዘድልይዋ ነቶም ፖለቲከኛ ተዛሪቦም መርሃ ሰላም መረሳ ዘራሪቦም ኣሎ ናድሬት በርሂ ድማ ከም ስዕብ ከተቕርበያ ኢትዮጵያ ኣብ ዝሓለፈ ሰሙን ወደብ ሓቢርካ ምልማዕን ምጥቃምን ዘኽእል ምርዳድእ ስምምዕነት ሰነድ ብቐዳማይ ሚኒስተር ፌደራል ዶክተር አብይ አሕመድ ኣቢላ ምስ ሶማሊላንድ ተፈራሪማ እያ ኣብዚ ጉዳይ መልኪቶም ምስ ኢቲቪ ትግርኛ መደብ ምእንቲ ሃገር ጻንሒ ዝገበሩ ፖለቲከኛ ጌታቸው ንጉሰ ከም ኢትዮጵያ ዝበላ በዝሒ ህዝበንን ድሌት ህዝበንን እናወሰኸ ዝኸደለን ሃገራት ብፍሉይ በር ባሕሪ ክህልወን ግድን ዝብል ምዃኑ የብርሆም በር ባሕሊ ኣገዳሲ እዩ ንሓደ ሃገር ዕቤት ስፔሻሊ ከም ኢትዮጵያ ዝበሉ በዝሒ ህዝባ እንዳወሰኸ ትኸድ ሃገር ዕቤት ብዘይ በር ባሕሪ ክኸውን ከዓ ክሳኻዕ ስለ ዘይኽእል ኣገዳሲ እዩ ማለት እዩ ናይ ሓደ ሃገር ዕቤት ብዙሕቲ ሃገራት ተሪእና ካብ 25 ክሳብ 30% ዕቤትን ኣብ በር ባሕሪ ወይ ከዓ ኣብ ፖርት ዝተደረኸ እዩ ማለት እዩ ስለዚ እዚ እንታይ እዩ ዘርእየካ ናይቲ ቀዳማይ ሚኒስትር እውን መንግስቲ ከም መንግስቲ እውን ንሃገር ዝጠቅም ንሓዋሩ እቲ በዝሒ ህዝቢ እንዳወሰኸ እቲ ኢንተረስት ናይ ህዝቢ እንዳወሰኸ ኣብ ዝኸደሉ ሰዓት ከምዚ ዓይነት ኣማራፅታት ኣብ ምርካብ ዝሓሸ ኩነታት ስለ ዝፈጠር እዚ ዕድል ተዋሂቦ ዝኣክሰስ ረኺብና ኣለና ማለት እዩ ኢትዮጵያ ንጎረባብቲ ሃገራት ቅድሚት መሃብ ዝብል ፖሊሲ ጉዳያት ወጻኢ ሓቢርካ ንምዕባይን ንምምዕባልን መንገዲ ዝኸፍት ይብሎም ሓደ ያው ተሓሲብካ ተተዘጋጅኻ ተተዳሊኻ ሓደ ነገር ክሰርሕ ኢልካ ድሌት ተሊካ ትሰርሕ ከም ትኽእል ካብኡ ከዓ እቲ ዜጋ ሕብረተሰብ ናይቲ ሃገር ድሌት ዘቐደመን ክኾን ዝግብኦን ስራሕቲ ኣተኪርካ ክትሰርሕ ተለኻ ያው ነገራት እውን ከም ዝቐንዑ ከም ዝሳኽዑ መርአያ እዩ ማለት እዩ ነዚ እዩ እውን ኣብ ሓፂር ግዜ ብዝተገበረ ዲፕሎማሲ
ያው ከም ዝፍለጥ ናይ ውጭ ጉዳይ ፖሊሲና ንጎረባብቲ ሃገራት ቅድሚያ ምሃብ ዝብል ስለ ዘለዎ ያው ምስ ጎረባብቲ ሃገራት ዘለና ርክብ ኣብ ምስጣም ያው ሓቢርካ ናይ ምዕባይ ናይ ምብልጻግ ዲፕሎማሲ እውን ስለ ዘለና እዚ እውን ንሰላም ንዕቤት መንገዲ ዝኸፍት ስለ ዝኾነ ያው ከም ዘልኩካ ብዙሓት ሃገራት ኣክሰስ ባሕሪ ክብላ ከለዋ ጎረባብቲ ሃገራት እየን ዝጥቀማ ንሕና ከዓ ያው ምስ ሶማሊላንድ ያው ወደ በርበራ ተጠቂምና ናይ ቀይሕ ባሕሪ ኣክሰስ ንረክብ ወይ ከዓ ንኽንረክብ ንኽንጥቀም ስምምዕ ተገይሩ ማለት እዩ ብተወሳኺ ኢትዮጵያ ካብ ወደብ ጅቡቲን ሶማሊላንድን ወደባት ከም ዘድልይዋ እቲ ተጀሚሩ ዘሎ ምንቅስቃሳት እውን ቀጻሊ ክኸውን ከም ዘለዎ ፖለቲከኛ ጌታቸው ንጉሰ ገሊጾም ሕዚ ንሕና ወደብ ናይ ጅቡቲ ወደብ ንጥቀም ኣለና ጽቡቕ ብተወሳኺ ከዓ ከም ካልኣይ መማረፂ ናይ በርበራ ወደብ ረኺብና ኣለና ጽቡቕ ኣብ ዘይነብቕዕን ያው ካልእ እውን ኣማራፅታት ንሪና ገና የድልየና እዩ ካልእ ወደብ እውን ኣማራፅታት ተረኺብና ካልኦት ወደባት እውን ክንጥቀም ኢና እዚ ንገብር ተለና ግን ያው ሓደ ወደብ እንዳተጠቐምና ነርና ስለዚ ካልኣይ ተወሳኺ ወደብ ክንጥቀም ተለና ነቲ ሓደ ሃገር ምድኻም ወይ ከዓ ናይ ሓደ ሃገር ኢኮኖሚ ፖለቲካዊ እንትኑ ምድኻም ወይ ከዓ ንዑ ንምጉዳእ ዝግበር እንትን ኣይኮነን ከም ኣማራፂ ካልእ ተወሳኺ ወደባት የድልዩና እዮም ንምንታይ ናይ ጅቡቲ እውን ክንጥቀመሉ ኢና ንጥቀም ኣለና ሕዚ እውን ንቐጻሊ እውን ንጥቀም ኢና ናይ በርበራ ወደብ ስለ ዝረኸብና ናይ ጅቡቲ ወደብ ክንዓፂና ማለት ኣይኮነይ ናይ ጅቡቲ ንጥቀም ኢና ምስ ጅቡቲ ዘለና ዲፕሎማሲያዊ ቅርርብ ማሕበራዊ ቅርርብ ኢኮኖሚያዊ ቅርርብ ፖለቲካዊ ቅርርብ እዚኦም ምስ ጅቡቲ ዘለና ነጠናኽር ኢና ግድብ መስኖ ከሰም ኣብ ልምዓት መስኖን ኣብ ጽሩይ ዝስተ ማይን ብዝህቦ ግልጋሎት ተረባሕቲ ምዃኖም ነበርቲ እቲ ከባቢ ገሊጾም እቲ ግድብ ኩሎ መዳዊ ረብሓ ንክህብ ሰራሕተኛታት ጽገና ይገብርሉ ምህላዎም እውን ተሓቢሮሎም ንጸብጻብ መለስ ዓምዴ ኣባዲ ደመቀ ህንፀት ግድብ መስኖ ከሰም ኣብ 2004 ዝተፈጸመ እንትኸውን ልዕሊ 20,000 ሄክታር መሬት ናይ ምልማዕ ዓቕሚ ኣለዎ ልዕሊ ፍርቂ ቢልዮን ሜትሪ ኪዩብ ማይ ዝሕዝ ግድብ መስኖ ከሰም ኣብዚ ሕዚ እዋን 350 ሚልዮን ሜትሪ ኪዩብ ማይ ዓቑሩ ይርከብ እዚ ድማ ኣብ ፋብሪካ ስኳር ከሰም ሓዊሱ ኣብቲ ከባቢ ልዑል ዝኾነ መስኖ ኣብ ምልማዕ ግደ እናተፃወተ ይርከብ ግድቡ የመያዝ ዓቕሙ እዚ ግድብ 5 ሚልዮን ሜትሪ ኪዩብ ማይ ይሕዝ ልዕሊ 20,000 ሄክታር መሬት ከልምዕ ይኽእል እዩ ኣብዚ ሕዚ እዋን ኣብ ከተማ ሳውሮ ንዘድሊ ቀረብ ማይ ካብዚ ግድብ ዝመጽእ ማይ እዩ ዝጥቀም ዘሎ እቲ ግድብ ንላዕሊ 96 ሜትሮ ንውሓት ኣለዎ ንጎኒ ድማ 127 ሜትሮ ቁመት ዘለዎ እዩ ካብዚ ከባቢ 12 ኪሎ ሜትሮ ንመስኖ ዘልምዑ ዘርግሕታት ኣለዎ እቲ ግድብ ብምሉእ ዓቕሙ ማይ ንኽዓቁርን እኹል ግልጋሎት ንኽህብን ዘኽእል ዝተቋረፁ ስራሕትታት እናተወገኑ ምዃኖም ተሓቢሩ የከሰም ግድብ ላይ ያለውን የነባር ስትራክቸሮች ከዚህ ኣብ ግድብ ከሰም ቅድሚ ሕዚ ዝተሰርሑን ዘይተፈጸሙን ስራሕትታት ክፍጸሙን ክዛዘሙ ዝግብኦም እውን እናዛዘምና ኢና ንርከብ ንኣብነት ናይቲ ግድብ ማዕጾ ቅድሚ ሕዚ ኣይተሰርሐን ነይሩ ሕዚ ግና ጽገና ብምግባር ግልጋሎት መሃብ ጀሚሩ እዩ እቲ ግድብ ንመስኖ ልምዓት ዝህቦ ካብ ዘሎ ረብሓ ብተወሳኺ ቀረብ ጽሩይ ዝስተ ማይ እቲ ሕብረተሰብ ኣብ ምምላእ ዓብዪ ረብሓ እናሃበ ከም ዝርከብ ተገሊጹ ምስ እቲ ግድብ ተኣሳሲሩ ብመስኖ ስርናይ ፍራምረን ኣሕምልትን ብሰፊሑ ንክነልምዕ ገይሩና እዩ ካብዚ ግድብ ካብ ዝርከብ ማይ እንስሳትና ነስትዮም ኢና ኣብዚ ከባቢ እኹል ዝስተ ማይ ንክንረክብ ድማ ገይሩና እዩ ቅድሚ ሕዚ ግና ኣይኮነን ዶ ንእንስሳትና ንበዓልትና እውን ማይ ንምርካብ ኣጸጋሚ ነይሩ ግድብ መስኖ ከሰም ንልምዓት መስኖ ካብ ዝህቦ ዘሎ ግልጋሎት ብተወሳኺ ብልምዓት ዓሳ እውን ግልጋሎት እናሃበ ከም ዝርከብ ተሓቢሩ زين عداقام أب استتحذ بجت عمت مالتون أب وشتي شدشت أوارح
بممارس ديجيتال 2.8 تريليون عدقت مسلاطو بانك نقد إثيوبيا فليتوم بانك نقد إثيوبيا بقرب أوان حدشت ديجيتال ممارستات نعماويلو نمقراب بركز والسرعتي نوغنا كم ذركبون تقليص لهم نصابصاب قدس تمامو منبران قرماي ዲጂታል ባንኪንግ ዓማዊል ጥረ ገንዘብ ከየንቀሳቀሱ ብስልክን ብካርድ ግልጋሎት ዝረኽብሉ ስርዓት ምዃኑ ዝፍለጥ እዩ ኣብ ንግዲ ባንኪ ኢትዮጵያ ዳይሬክተር መርቻንት ኤጀንት ዝኾኑ ኣይተብሌን ሃይለ ሚካኤል ዲጂታል መማረፅታት ዝጥቀሙ ዓማዊል እቲ ባንኪ ቁፅሮም ካብ እዋን ናብ እዋን እናወሰኸ ምምፃኡ ብምግላጽ ኣብ ዝተተሓዘ በጀት ዓመት ማለት እውን ኣብ 6 ተዋርሕ ብዲጂታል ሲስተም 2.5 ትሪልዮን ዝውውር ምስላጡ ይገልጹ ከ494 ሚሊዮን በላይ لعلي 494 مليون زغن عدقيت بالديجيتال ترانزاكشن تساليتيو بترى جنزب دما كل تنتبي شمونتا تريليون عدقيت تفسميو ديجيتال زوجر جنزب لو من زمن مس عام تمساسال عامت انترنت أثر 35 مئتاوي أبي زمز جبن تخون بجنزب مت عندما حد مئتين 10 مئتاوي أبي كم استرعي أي تبلين وسيقومي جلزو ያለፉት 2 ሩብ ዓመታት በግማሽ ዓመት በሕሉፍ ክልተ ርብዒ ዓመት ምስ ፍርቂ ዓመት ዝሓለፈ ዓመት እንትነጻጸር ብዲጂታል ዝውውር ገንዘብ 35 ሚኢታዊ ዕብየት ዝመዝገበ እንትኸውን ብጥረ ገንዘብ ከዓ 118 ሚኢታዊ ዕብየት ኣርዩ እዩ ሓፈሻዊ ናይ ባንኪ ዝውውር 60 ሚኢታዊ ዝሓዘ ዓውዲ ዲጂታል እዩ ባንክ ንግዲ ኢትዮጵያ ንዓማዊሉ ኣብ ቀረባ እዋን ሓደሽቲ ዲጂታል መማረፅታት ንምቕራብ ብርክት ዝበሉ ስራሕቲ እናወገነ ከም ዝርከቡን እቶም ዳይሬክተር ወሲኾም ይገልጹ ለደንበኞቻችን የተለያዩ አዳዲስ ፕሮዳክቶችን ኮንታክት ንዓማዊልና ዝተፈላለዩ ሓደሽቲ መማረፅታት ማለት እውን ካብ ንኽክእ ነፃ ዝኾኑ መማረፅታት ሶፍት ቤዝ ማይክሮ ሴቪንግ ዝበሃል መማረፅታት ንዓማዊልና ሒዝና ክንቐርብ ኢና ባንክ ንግዲ ኢትዮጵያ ኣብ ዝሕዚ እዋን ልዕሊ 12 ሚልዮን ተጠቀምቲ ካርድ ዘለዎ እንትኾን ልዕሊ 9 ሚልዮን ድማ ተጠቀምቲ ሞባይል ባንኪንግ 20 ሚልዮን ዝኾኑ ድማ ሲቢኢ ብር ተጠቀምቲ ዓማዊል ከም ዘለዎ ተሓቢሩ